ሻሎም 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 ናይ እግዚአብሔር ቤተሰብ ሰላምን ጸጋን ናይ ክርስቶስ ምስ ኩልኩም እዩ አና ሓውኩም ሰላሕ ዲኔ ክብርን እግዚአብሔር አምላኽ ይኹን ካብ ሲአርጂ ኢንተርናሽናል ቤተክርስቲያን ዝፍኖ ናይ መዓልቲ ቃል እዩ ክብርን እግዚአብሔር አምላኽ ይኹን ሎም ድማ ነዚ መዓልቲ ዝኸውን ቃል ክንካፈሊና ርግጸኛ ሎም ነዚ ቃል ሰምዕ ሰብ ከም ድልወጥ ሎም ነዚ ቃል ሰምዕ ሰብ ከም ዝቀየር ከም ደሳገር ሃሌሉያ ምኽንያቱ ኣብ ቃሉ ናይ ምስጋር ጉልበትን ጸጋን ቅብኣትን ሓይልን ኣሎ ቃል እግዚአብሔር ንኹሉ ናይ እግዚአብሔር ጸጋ ተሰኪሙ ዝወጽእ ካብ አምላኽ ቃሉ እዩ ቶም ቃሉ ዝረኽቦም ጸጋ አምላኽ ይዝረኽቦም ማለት እዩ ክብርን እግዚአብሔር አምላኽ ይኹን ስለዚህ ሎም ማዓንቲ ድማ እንካፈሎ አምኽባር ወለዲ ዘሎ በረኸት ዝብል እዩ አምኽባር ወለዲ ዘሎ በረኸት ክብርን እግዚአብሔር አምላኽ ይኹን ሃሌሉያ አምኽባር ንወለድና ኣብ ህይወትና ዝልቀቁ ብሌሲንግ አሎ በረኸት አሎ ሃሌሉያ ኣብ ንወለድና ምኽባር ዝካናወኑ ነገራት አሎ ወለዲ ማለት ናይ በሐቂ ኣብ ቅድሚ አዕንቲ እግዚአብሔር እንታይ ዓይነት ስፍራን ቫልዩን ከም ደሎም እንተ ንፈልጥ ወለዲ ንዕኦም ብምኽባርና ህይወትና ካበይ ናበይ ክሳገር ከም ዝኽእል በመጽሐፍ ቅዱስ መሰረት ምዝርዳእና ልዕሊ ዝኾነ ይኹን ነገር ንወለድና ዘለና ስፍራ ከዓቢ ይኽእል እዩ ኢየሱስ ጎይታ እዩ ወለዲ ኣብ ዕንቲ እግዚአብሔር ኣዝዮም ክቡራትን ዓብ ቫልዩን ኣለዎም ካብ እግዚአብሔር ዘበለ ኩሉ ውህበት ሰናይን ጽቡቕን ምሉእን ባህዘብልን እዩ መጽሐፍ ቅዱስ ብዙሕ ጊዜ ደጋጊምና ንጠቕሶ ጠቕሳ ሓደ ጠቕሲ እዩ ውሉድ ውህበት አምላኽ ይትብል ጠቕሲና ደጋጊምና ንዛረባ ብልክዕ ውሉድ ውህበት አምላኽ እዩ ከምቲ ውሉድ ውህበት አምላኽ ንወላድ ዝኾነ ወላድ ድማ ውህበት አምላኽ ንውሉድ ካብ አምላኽ እዩ ريخم كم تنحنا نولدنا نايجزابير وهبت زخنا يوم نعنا دما نتيجزابير زدالو لنا عقدن أجندان بأملاخ حلافنت أم مدرز التوهابو كنابز مدرز خنمت إجزابير زتتقملهم كنمت راح زي كونه كساع منو بتصحنا النبتصح بناي سماي حلافنت تقبلهم كبتصحنان كردونان عقمن تصقان زبزحلهم نولدنا يوم دحر فتاري قدم نسخان نسخا مفلاتكا زفلتكا ولاديخان ولاديتكا نيم ريخم قدم نحنا نرأسنا مفلاتنا دحر فتاري زفلتونا ولدنا يوم اب تحت فتاري دما لعلما نم عب انفست اب هيوتنا زغبرو دما ولدنا يوم مخنياتو ولدنا جينا اكالاتنا خيتغاطاطم اما حصنا دينا خلنا شعي ناي دينا سرح هيوتنا جميرو نحنا أماتن ولاديتنا بمقتاونا طرح أبيوتا زمت أبيوتن زمت نديتاتنا نايطعنا صقما يتبولو ناي مغب ملوات يتبولو استفالالي عينت نغرات ولدنا ابونا دما مس انكرتت كبل كله ازو كله جينا نحنا مدر خيمصانا زجمرو مخفال واغا ابيوتنا كبيديو سلازي እግዚአብሔር ወለድና አብይወትና ዝገበርዎ ኢንቨስት በጣም ስለዝሪኦ ንሕና ድማ ንዕኦም ክንገብሮ ዘለና ክንገብር ይጽበየናዩ መጽሐፍ ቅዱስ ኣብ ኤፌሶን ምዕራፍ 6 ከም ዝብል ቃል ኣሎ አቱም ውሉድ እዝቁኑ ኢሞ ንወለድኹም ብጎይታ እትብል ተቃል ተአዘዝዎም አቦኻን አዴኻን አኽብር ጽቡቕ ክኾነልካ ሪኹም አቦኻን አዴኻን አኽብር ጽቡቕ ክኾነልካ በኻላ አዛራርባ አምኽባር ነቦኻን ነዴኻን ጽቡቕ ዘኸውን ጸጋ ይልቀቂው አምኽባር ነቦናን ነዴናን ንጽባቐ ህይወትና ዝኸውን በረኸት ይልቀቂው እግዚአብሔር ጽቡቕ ዘካናውን ብቕዓት ምልአት አውሽጥ ወለድና ኦሚጦዩ ወለድና ንዕኦም ክብሪ ክንቦም ኮለ
ዘለና ካብ ኦም ናባና ዝውርወር ምርቃ ካብ ኦም ናባና ዝልቀቕ ናይ እግዚአብሔር በረኸት ኣሎ ስለዚ እንተ ደኣ ጽቡቕ ክኾነልካ ኣብ ጉዕዞ ህይወትካ ትደሊ ኾንካ እግዚአብሔር ኣብ ምድሪ ሂቡካ ዘሎ ብሓላፍነት ንዓኻ ንዕኦም ከሳጉሩኻ ዝሃቦም ወለድኻ መጀመርታ ኣኽብሮም which means ንወለድኻ ምኽባርካ ጽቡቕ ይኾነልካ እንተ ደኣ ኾይኑ ንወለድኻ ብመንዓካ ድማ በኣንጻሩ ሕማቕ ይዝኾነልካ ገለገለ ሰባት ናይ ወለድና ክብርን ቫልዩን ስለ ንስሕቶ ንዕኦም ከም ድላይና ኣብ ልዕሊኦም ካብ ምዃንና ዝተላዕለ ኣብ ህይወትና ንኸፍቶም ናይ መከራ መዓጽ ኣለዉ ዝገርም ነገር እዩ ኣብ ህይወትና ንኸፍቶም ናይ ሓደጋ መዓጽ ኣለዉ ኣሕዋት ናይ ብሓቂ ዝብለኩም ዘለኹ እዚ ዝምህረኩም ዘለኹ እዚ ዝነግረኩም ዘለኹ መጽሓፍ ቅዱሳዊ እዩ እንተ ደኣ ብምኽባርካ ጽቡቕ ኮይኑልካ ብዘይ ምኽባርካ ጽቡቕ ከም ዘይኮነልካ ርግጸኛ ሁን ስለዚ ጽቡቕ ንኽኾነልካ ኢልካ እኳ ንወለድኻ ክትእዘዝ ከተሐጉሶም ከተኽብሮም ፍቓድ ኣምላኽ እዩ እዚ ጥራሕ ኣይኮነን ቀፂሉ ከምዚ ኢሉ ኣብ ምድሪ እውን ዕድሜኻ ክነውሕ እዚ ተስፋ ዘለዎ ቀዳማይ ትእዛዝ ማይ ጋድ ሪኹም ኣብ ወለድና ክሳዕ ዕድሜና ዘኽብር ጸጋ እግዚአብሔር ኣቐሚጡሎ ንዕድሜና ክሳዕ ዘንውሕ ዓቕሚ እግዚአብሔር ኣቐሚጡሎም ኣሎ ንዕኦም ብምኽባርና ዕድሜና ክነውሕ ይኽእል እዩ ንዕኦም ብምኽባርና ነዊሕ ክንነብር ንኽእል ኢና ንዕኦም ብምኽባርና ኣብ ህይወትና ዝኽፈቱ መዓጽ ኣለዉ ስለዚ እግዚአብሔር መዓት መዓጹ ኣብ ውሽጢ ወለድኻ ቐሚጥልካ ኣሎ ነቶም መዓጹ ንወለድኻ እንዳኽበርካ ክፈቶም ነቶም መዓጹ ንወለድና እንዳኽበርና ንኽፈቶም ኣብ ውሽጢ ወለድና ዝኽፈቱ መዓጽ ኣለዉ ረዩ መጽሐፍ ቅዱስ ብምንባብካን ብምጽናዕካን ተኣቶም ለበላት ኣለዉ ዝኽፈቱ ነገራት ኣለዉ ብምጽላይካ ድማ ኸምኡ ዝኸውን ነገር ኣሎ ጾምን ጸሎትን ክትወስድ ከለኻ ዝኸውን ነገር ኣሎ ክትዕውጅ ከለኻ ዝኸውን ነገር ኣሎ ኣብ ኩሉ ዝኸውን ነገር ኣሎ ነቦኻን ኣዴኻን ከተኸብር ከለኻ ድማ ዝኸውን ነገር ኣሎ ኢየሱስ ጎይታ እዩ መጽሐፍ ቅዱስ ከምዚ ይብል ኣብ ቀዳማይ ጢሞቴዎስ ምዕራፍ 4 ምዕራፍ 5 تقص 4 قال مبلت جنا دقي ወይ ደቂ እንተ ኣለውዋ እዚ ኣብ ቅድመ ኣምላኽ ቅቡል እሞ ንሳቶም ቅድም ንስድራ ቤቶም ፍርሃት እግዚአብሔር ከርእዩ ሉክ ቅድም ንስድራ ቤቶም ፍርሃት እግዚአብሔር ከርእዩ which means ንወለድኻ ዘይተኽብር እንድሕር ኮንካ ናይ ኣምላኽ ፍርሃት የብልካን ብኸመይ ተተባሃለ ፍርሃት ኣምላኽ ዘለዎም ንሓሳብ ኣምላኽ ይእዘዙ እዮም እቶም ፍርሃት ኣምላኽ ዘይብሎም ንሓሳብ ኣምላኽ ይእዘዙን እዮም ንወለድኻ ከተኽብር ድማ ፍቓድ ኣምላኽ እዩ ፍቓዱ እተርእዮ ፍርሃትካ እተርእዮ ንወለድኻ ብምኽባርካ እዩ ቀፂሉ ከምዚሉ ፍርሃት እግዚአብሔር ከርእዩ ንወለዶሙን ውሬታ ክመልሱ ይመሃሩ ንወለዶሙን ውሬታ ክመልሱ ይመሃሩ ዋው ነብስ ወከፍና ስለተስተገበረልና ጽቡቕ ነገር በወለድና ውሬታኦም ምምላስ ክንመሃር ይግበአና እዩ ገለገለ ሰባት ኣብ ጣውላ ኣሻሓት ንጠራሙዝ እንዳውረድና ነቦናን ነዴናን ግን ንመግቦም ዝኸውን ዘይንሰድድ ሰባት ኣለና ሮንግ ጌጋ بخمسة عينت مجدين هيوتنا خنال معين خلنينا تمالي أبي هيوتنا زتقلقلوا سبات نزمنات زساقرنا أبونان أدينا كرسعنا أي جبوا منيو ناي تمالي سبات نتوم ناي زمنات كم مجمرتا أبي هيوتنا 10 زقرفوا ولدنا كرسعنا أي جبوا منيو ولادي أدي أبوي بمنم نجر أي لوتونيوم نعوم زقبا كبر دما نما نم أينونينا يسوع نزل عالم قويتايو أعرقتي هالونا محازتي هالونا نجر جن ولدنا دما ولدنا مخانم عين رسع ناي متشرش حدا تقصخبكم بخمي عينت من قدينا أو ولدنا زلو برخت أبي هيوتنا خنقبلو نخل أيناي مرقايخة أبي هيوتنا سرح كل خاب ولدنا زوت مرقا يسرح ديو مستيرو نغركم كل خاب ولدنا زوت مرقا يسرحني ريخم كل خاب ولدنا زوت مرقا يسرحني اب اهتان اب قانزان كوينوم ناي ولد ነገር ኮይኖም ተኻናውን እንተቦልኻ አይሰርحني ትክክለኛ ካብ ወለድኻ ዝወጽ ምርቃ አይና እንድሕሪልኩም ንኸሪኩም اب ዘፍጥረት ንኺድ تقصي 27 تقص حدا معرف 27 تقص حدا
كون دما يسحق أريجو أعنتو تلقلق إلى مرأي مسأنا نيساو نتي عبي ودو تصويعو أتا ودي بولو نسخة النيخو بولو شعوء نسو إنه حجي أريجي معلت موتي دما أيفلتن إيه حج بجاخا مساريخا قل دباخان كاستخان وسدمو نمرور وفيركا هادينكا أمتسألي كي موتكو نفسي ما انتي كتمرقكاس أنا زفوت وطعم بلعي كبلع سريحكا أمتسألي بلا ريخم كي موتكو نفسي ما انت كتمرقكاس أنا زفوت وطعم بلعي سريحكا أمتسألي نمنتاي شعو زي مرق عند حريلكم مني مجمرتا أتنبسو تدليو زلا طعم بلعي ودو بإيدو خمس علمو أتبئيد ودو زمتس ننفسو بهم سبولو أوشت زولو برخة المرق عن ودو بحاقوس كلقلو أتبحاقوس كاوشت أمزوت مرقا أبهيوتنا تتعنو يفتري سلازي سيمبلي بقى نولدنا بزتخالنا متن بزلنا متن توم كنقبرو لهم نخل نكبر جيفت خنوبهم نخل جيفت نهابهم اسكز حج قدميكم زلا صومون نولدكم تدولوا دولوا لهم يقريتا تحتهم يقريتا حتتهم جيفت خطبهم تقولوا جيفت هابهم قالوا كله انت ترفف فقرهم بافكم قلصوا لهم وين تل them هاليلويا فقرهم من اخبروتكم من كتقلصوا لهم من كنقلصوا لهم من كلنا كاوشتهم زوت ناي حاغوس مرقا أبهيوتنا معاتو خفتيو سلازي تخكلنيا خاولاد زوت مرقا نفسهم تحوجيسا به مسبولهم زلقوا قاليو يعقوب زامستير سلازي فلتا نبؤو زدليو مغبي اديو سريحا مسحابتو بليعو نفسو مستحغوست نزمن هيوتو كل زخون مرقا يمرقو بتا مرقا دما يعقوب إسرائيل تباهلو سلازي ولدخا قللتخا يمسلكا عبيتو معاتو أوشت ولد خالو نعوم بمخبار توم تمعاتو شالوم Let's go down good day you are. Why come and oh you? I've